سلام طعنا هبلي كبران تخاتلتي حارنا تي في نايز سمون عبيت فصامتات كزنا لكم قربنا لنا اب موسيقى تغرنيا لعل ابركتو زلو وريس نطباوي حوغس قبر هيوت بزحاد الرحمن بعلة قدام ام مبلسان حدن عمتو يو خابز عالم بموت تفليو اب هوسبيتال واشنطن دي سي خمون اب هوسبيتال باولوس حكمنا تغيرلو زنبرس نطباوي حوغس قبر هيوت نخلت معالتات بصنوع دحر محمامو عريفو سنسرعت قبرس نطباوي حوغس قبر هيوت تمال سنبت نحاس 10 عام تمرت ساعات شوعات ناي دحر قطري اب معرف قدس ابنا قبر منفس قدس وارغاوي قدام ساريس ابو تفصيمو يو سنطباوي حوغس قبر هيوت بشعند شعاتيمتنا 51 عام تمرت اب تግራይ اب زوبا مبراق وردا قلو مخدا سدويتو اب تبحال بوتاي توليدو مس بعلت بيتو ويزرو هيرت اراجن 32 عامتات اب حدار صنيحهم برخت حلواتن اذانن زبحال ثلاثه قلعو دما يما فريم سلستيوم دقون اسرو سعيبهم اب موسيقى خمز نطفون يفلات وري دمصاوي حاغوس قبر هيوت اب زبن الدرق اب كتما عدغرات بيت تمرتي اغازنا تمهار خلو تحافيسنا اب سراويت كمستوس دقدم كبل مسمصيت سرجن اب زغبرو قال معتت غليص منبارو يفلات ابال سراويت اثيوبيا خوينو اثيوبيا مسمال اب زكايرت توكينات تساتيفيو دحريو اب ازي مبراق خوينو موسيقى جميرو بباهلاون زمناون قد موسيقى سموينت زترفسنت اباو حاغوس قبر هيوت بعلوز درسوم قطمن زمان زحاز درفتات زحازو تشعت تملو البوم درفتات سرحيو مسوريات ناي موسيقى غجلتات اكسبرس روهان افرون كم ادما اب هاجر فكر تياترن بهراو تياترن ننويح عمتات سرحيو حاغوس قبر هيوت مسوريس نطباوي كيروس علمايه هنا يقربا محازتيم نيروم مسكيروس عبي محزنتي نيرنا تغرنيا بعبي درجه خبصح زكالنا كل دما غيرنا اينا يبل نيرو سنطباوي حاغوس قبر هيوت سنطباوي حاغوس قبر هيوت بفلاي بتا ايدو زر استاناي تقاومو تحستو زلوان درفو بزح سبيل العلوم نتا درف خمي كم سرحات حاتتو حد اوان كملس كلو ايدو ابشعن 1993 عام تمرت ابني هو حات حنفشش غزي نتخونتات مسمعكم ملو ليتنا سرحو حديره بعلم كا قالونا خالوس زغل نجر حليفهم كميلهم كم زي قبر الى السرحو ايا ادما الى نيرو بتادر فيه كابسم مزهوحات بزح صعنتوتات كم زبصحون غليص نيريو بشمحارنا تي في نملاس درابيت نطوا حوغس قبر هيوت صنعات نمنا كوميشن مرصا تግራይ حق منغستاوي فتحاون تأمانن زخونه مرصا بممراح منغست تግራይ 25 مسكرم 2013 عام تمرت كمسرت مخال مخانو كوميشن مرصا تግራይ افليطو አባል ኮሚሽን መረጻ ትግራይ ዝሆኑ አይተመረሳ ፀሐይ ከም ዝበልዎ ሻድሻይ መረጻ ትግራይ ህዝብ ትግራይ መራሒ ኡዝሲ መሉል አላው ስልጣን ዝገልጸሉ ፖለቲካዊ ውድባትን ውልቀትን ዓናዓትን ህዝብ ትግራይ ዘለዎም ባህግን በቅዓትን ዝምዘኑሉ ኢሎ ብሄራዊ ምርድዳ ህዝብ ትግራይ ኣብ መስል ዓርሰ ወሳንን መጻ ዕድል ትግራይ ብሩህን ምግባር ዝፍጸም ብምዃኑ እዚ መረጻ ብዝለዓለ በቅዓት ጸጥታ ንኽካየድ ድማ ሓይሊ ምክልኻል ትግራይ ዲሞክራሲ ኣብ ምሕላው ታሪኻዊ ተልእኮ ዘርእየሉ ምዃኑ እቶም አባል መረጻ ኮሚሽን ገሊጾም تساتف حزب تግራይ بحفشع فلاي ابو صا زركب حزبي بوتان غيزن كيدرخو سمرت قالسن باهغن حزب تግራይ نعلم بمفلاطن دليتنا خردو بمغبارن سرحتنا نابز لعل بركن تاريخو مدرخن زسغاغرلو كون الله دمايلوم اتوم ابال مرصا كوميشن زي تمرصا منغستي وي وتهدراو منغستي نشكملو انغدعا زي بلنا مخاونن فتوتنان كالوت نمرلو مرصا دمايلوم اي تمرصا مرصا تግራይ قدن عقم المهرات طبب درستي سألتي قطمتي زيمتن درفتن بقعاتن وفينتن غازيطنياتاتن ميدياتاتن دلونتن حربنينتن سبهافتي ووزته دحنت مرصا تግራይ زمزنلو ስለዝኾነ بستأخال خدمق كسندن كغاوحنا الله زبلو ايت مرصا ፀሐይ بوصيታት ቴክኖሎጂ ዝተዓጀበን ክኸውን ዝከኣለና ክንገብርን مرصانا من نبابن مكبባርን ወለታት ዝረአይሉ ክኸውን ብምግባር ዝማዕበል ዲሞክራሲያዊ ባህሊ ዝሃንጸሉ ክኸውን ይግባእ ድማ ክብሉ ተላብዮም شادشاي مرصا تግራይ ካብ ነሐሰ 15 ስጋብ 22 ዓመተ ምህረት ምዝገባ መረጽቲ ተኻይዱ ነሐሰ 29 ጎስጓስ መረጻ ብምዝዛም ጳጉሜን 4 2012 ዓመተ ምህረት ድማ መረጻ ትግራይ 2012 ክካየድ እዩ ንመቃልስትን ወገንን ህዝብ ትግራይ ዝኾነ ህዝብ ዓፋር ብልዕሊ ብር 2 ሚልዮን ወጻኢ ንሓደጋ ውሕዝ ተቃልዑ ወገናት ቁልጡፍ ደገፍ ከም ዝተውሃበ ንግባረ ሰናይ ትካል እግር ምትካል ትግራይን ትእምትን ትራንስን ኢትዮጵያን ሓቢሮም تأمت تكال اقرمت كال تقرأي عبد الرجال خمسة حبرو أبهراو كلاو من قست عفار وردا أسحايتان زركوب بتحدقا كبيت نبرتهم نستمزابلون أب كبيت سأقام نزلون وقنات زوعل بالعلي خلط تملين بروت أي دقف حرج زيت بالعن زلا أخ خوينو كونتات تحدقا ناتر أي تدقف تتناخر خمسة قد صلد ما أم ملاقيتو
ነበርቲ እታ ወረዳ ከም ዝበልዎ በቲ ሓደጋ ልዕሊ 42,000 ህዝቢ ብቐጥታ ጉድኣት ዝበፅሖ ክኸውን ከሎ ብዝምልከቶም ኣካላት ዝግበር ዘሎ ደገፍ ግና ዝሕትል ከም ዝኾነን ህፃናትን ኣረጋውያንን ዕለታዊ ምግቢ ንምርካብ ተጸጊሞም ኣለዉ ድማ ኢሎም ብተወሳኺ እቶም ተሓገዝቲ ትእምትን ትራንስ ኢትዮጵያ ነቲ ሓገዝ መልኣኹም ድማ ኣብ መንጎ ህዝቢ ትግራይን ዓፋርን ጸንሐን ግዜን ኩነታትን ዘይጸልዎ ስጡም ምሕዝነት እዩ ድማ ኢሎም ኦነግ ኣብ ክልተ ንምኽፋል ብዙሕ ገንዘብ ይፈስስ ኣሎ ኢሉ ኣቦ መንበር እቲ ግንባር ኣቶ ዳውድ ኢብሳ أبو منبر جنبار حرنت أرمو أيت داود إبسا بزعبا أتي بقال أمرار حاود بوم استوهاب مجلس إز فلطنا قريب اللي يندحر مبال نايم الدنيا سرحتي سرح خمسة الله تزاري ومكبل صاب BBC حبيرون بسمت جنبار أبو وانا وقديات مجلس ذهب ولا علوت أمرار حقت جنبار مقتل أبو منبر أتو أرار صبي كلا وهب قال أتو توليرا أدبان أتو قجلا مرداسان بحبار كوينهم يوم مجلس هبام نصوم كم زبلوه التبارتي بسلامة من قدن مكلاس وسنونا تنكسا زركب انتخنوكوا مرحتو بمأسارن سمو بمتصلا من زي قبو تكبر اننا تفتسمو خمز ركب يوم أفليطام كوم اون بأمايت زغط صورو عبالاتو خمز تأسر يوم أبت مجلس وسي خمز قلتو قدمي خلت سمونات أبو منبر تجنبار من انت دحنناتهم بزبل كابجوز أم كي ينكساقسو بحيلتات سطتا أبجوز أم تعاطيهم يوعلو خمز نبرو الزكاري أبزغنتات إنها اللون بار كالوت لعلوت حلفت إتبارتي أخيبا بزعبا مكيادهم زفلتو نقر كمزي اللي أمزي تزاربو زي بزملكات كوميتي حقن قطصرنا يمتسراي سرحاتي خمس سرحن سقاب شعوقنا زخونا مقلتي كمزي وهابن كابزوت أستوهاب مقلتي نزيزت أحاسي خمس زخونا تزاربهم بزعبات بارتي أبكلت تخفيل زبهال دما نتجنبار زنت أترى سرح يوجن كم زلوا قليصام قدم حزي كم خجبر يتصنيحو حزون كم زي يجبر المخنيات يلن بزح جنزب يزبطن زلوا زبلو أبو منبر بارتي أتو داود إبسا قدم صومنات كاب جزء كي وصن سلكم كي تقامن استجبر المخنيات دما نهايست الأخو أكل كم زخونا قليصام قدم صومنات أبو منبر بارتي أبوشت جزء أب كيد أبزو على الأوان قال أمرار حدش أبو منبر ممرات أمن أنا نخلت خمس تمقلن عمل كتو تنافس ورا كلهم أتم أمرار حينت جو إمزلو جنبار حرنت أرمو أبستفلالي وانات ممقال زقات أم خوينو قدم قبل بجبن قبر شبرا أم مزقب سفيرو أب أسمر خوينو خن كساغ السنحو انتقناجن قدم خلت تعمت أبي توبيا استقبر لو تسعبو تجنبار كاب مزقب قبر شبرا تفحقو بسلامة من قد خك ألس ناب عد خاطكم استقبرون ذكريو أب إثيوبيا 23 جرام ورق بزي حقاو من قد خب هاجر كوت خبل تتحيزو 23 جرام ورق بزي حقاو من قد خب هاجر كوت خبل كم ستحازي منستر أوتوتن كوميشن جمرخن إثيوبيا فليتو اتي 23 جرام ورق زمزن نيجيرياوي زيغنت زلو ولقسب كاب هاجر نموصا اب مقد ايربولي كم ستحازي اتي منستر تزاريبو اتو ولقسب نتورق ناب دبي موساد عليمو خمز نبره اتي منستر توسيخو غليصو منستر أوتوتن كوميشن جمرخن نتزي حقاو تكبر أبقو تتصرن زو علو أمرار حبيت صحفة بولي سرحتنياتاتن أكلات سطتان آمسجينو قال حلفتي سطتا تقراي مسو تهدرا وحلفتي سمين إز مكل خال هاجر إثيوبيا أب قداي حبراو سطتا تخلل كم زتايو بيرو سطتان محدارن تخلل أب فيسبوك قصو قليصو أبت مدرخ زته حلفت سطتانا كلن زواتات تقراين لعلوت حلفت سراويتن سرخبو خوينوم قدم كبل حبيرو مستلمو سطتاو متحبار بزملكت صبصاب فصاصما تگمگيمو يتبايلو مكتل وانا ازازي كفل اوبريشن سمين ازيت سراويت برغادير جنرال ادامنو مكونن اب كلل تግራይ ዘሎ ሰላምን ድሕነትን ዝተሓለወ ምዃኑ ናይ ሰራዊት ስራሕ ዘፈኩስን ቅጽል ዘሎ ምዃኑን ድማ ንኢዶ እቲ ሓብራው ርክብ ቀጻልነት ክህልዎ ዝግባእ ምዃኑ ዝተዛረበት ምክትል ዋና ኣዛዚ ኣብ መንጎ ሰራዊትን መንግስታዊ መዋቕር ትኽልልን ዘሎ ርክብ ዝናኣድ ምዃኑን ከም ዝተዛረበት ሓበሬታ ይመላኸት ኣብቲ መድረኽ ተረኽበ ሓላፊ ቢሮ ጸጥታን ምሕዳርን ክልል ትግራይ ኣይተተኪኦም ትክቡ ወገኑ ነቲ ሕገ መንግስትን ሕገ መንግስታዊ ስርዓትን ብምሕላው ብሓባር ንስራሕ ኣለና ኢሎም ሻድሻይ ክልላዊ መረፃን ምክያድ ምድላዋት ኩሉ ከም ዝተዛዘመ ዝተዛረበት ሓላፊ ዝኾነ ነቲ መረፃ ዕንቅፍ ዝኽእል ኣካል እንተሃልዩ ንምምካት እኹል ምድላው ከም ዝተገብረውን ወሲኹ ተዛሪቡ ኣሎ ሚኒስትር ምክልኻል ኢትዮጵያ ዝነበረ ኣቶ ለማ መገርሳ ካብ ስልጣኑ ከም ዝተኣለየ ቤት ጽሕፈት ቀዳማይ ሚኒስትር ኢትዮጵያ ሓቢሩ ኣቦታ ለማ መገርሳ ዶክተር ቀናይ ኣዴታ ሚኒስትር ምክልኻል ኢትዮጵያ ኮይኑ ከም ዝተሸመውን ቤት ጽሕፈት ቀዳማይ ሚኒስትር ኢትዮጵያ ሓቢሩ ኣቶ ለማ ምስ ምፍራስ ኢህወደግን ውህደት ብልጽግና ፓርቲን ብዝተኣሳሰር ሕቶ ከም ዝጸንሖን ምስ ቀዳማይ ሚኒስትር ኣብይ ኣሕመድ ምቅራው ከም ዘይነበሮን ክዛረብ ጸኒሑ እዩ زحالف سمون بلصقنا بارت أوروميا أتو لما مقرصا زركبهم سلسة أبلات مأخلاي كوميتين لعلوت أمرار عن بقزاونت كم زأقرهم يفلات بتوسخي ناكالو تحدش تستشومي من سرات مزرزرون الله تغير الله بز مسرت دكتور جيريون تيميتوس لعلواي عقاب حقي دكتور ساميل هوركاتو من سر ساينسن لعلوت كالات تمرتن انجينير تاكل أوما من سر معدن الندادن عايته تسفاي دابا مكتل لعلواي عقاب حقي
ኣይተ ዮሐንስ ቧያሌው ዋና ዳይሬክተር ኢንስቲትዩት ስትራቴጂክ መጽናዓት ርክብ ወጻኢ ኢትዮጵያ ኣይተ ንጉሱ ጥላሁን ኮሚሽነር ኮሚሽን ፈጠራ ዕድል ስራሕ ኢንጂነር እንዳወቅ ኣብቴ ምክትል ዋና ዳይሬክተር ኮርፖሬሽን ኢንጂነሪንግ ብረታ ብረት ኣይተ ፍቃዱ ጸጋ ምክትል ላዕለዋይ ዓቃቢ ሕጊ ፕሮፌሰር ሂሩት ወልደ ማርያም ብመዓርግ ሚኒስትር ኣማኻሪት ዓውዲ ማሕበራዊ ቀዳማይ ሚኒስትር ብምዃን ተሸይሞም ኣለዉ ብሄራዊ ባንኪ ኢትዮጵያ ልዕሊ 1.5 ሚልዮን ብር ካብ ባንኪ ወፃእ ኣብ ገዛ ይኹን ካልእ ቦታ ምቕማጥ ከልኪሉ ኣመሓዳሪ እቲ ባንኪ ዶክተር ይናገር ደሴ ብሄራዊ ባንኪ ዘውፅኦም 4 መምርሕታት ብዝምልከት ንጋዜጠኛታት መብርሂ ሂቦም እዮም ዶክተር ይናገር ልዕሊ እቲ ዝተረቕሐ መጠን ገንዘብ ኣብ ገዝኡ ወይ ኣብ ካልእ ቦታ ኸዚኑ ተረኽበ ብሕጊ ከም ዝቕፅዓውን ዕላዊ ገይሮም ኣለዉ ልዕሊ 1.5 ሚልዮን ብር ካብ ባንኪ ወፃእ ኣብ ገዛ ይኹን ኣብ ካልእ ቦታ ምቕማጥ ምኽልካሉ ኢትዮጵያ እትሕትሞ ገንዘብ ብዝግባእ መልክዑ ኣብ ውሽጢ ኢኮኖሚ ንኽዘዋወር ዝሕግዝ ይውን ኢሎም ብተወሳኺ እዞም ኣመሓዳሪ ባንኪ ዘይሕጋዊ ዝውውር ገንዘብ ንምክልኻል ዝሕግዝ ከም ዝኾነ እውን ተዛሪቦም ኣለዉ ገንዘብ ብዘይግባእ ኩነታት ኣብ ረብሓ ምውዓሉ እዚ ሃገር ብሸርፊ ወፃኢ እትሕትሞ ገንዘብ እናተበላሸወ ንተወሳኺ ወፃኢ የቃልዕ ከም ዘሎ ዶክተር ይናገር ሓቢሮም ኣብ ኢትዮጵያ ብቫይረስ ኮሮና ዝተለኸፉ ተወሰኽቲ 1460 ሰባት እንትርከቡ 16 ሰባት ድማ ህይወቶም ሲኢኖም ኣብ ኢትዮጵያ ኣብ ዝሓለፉ 24 ሰዓታት ኣብ ልዕሊ 19747 ሰባት ብዝተገብረ ምርመራ ላቦራቶሪ ብቫይረስ ኮሮና ዝተተሓዙ ተወሰኽቲ 1460 ሰባት ከም ዝተረኸቡ ሚኒስትር ጥዕና ሃገር ኣፍሊጡ ብመሰረት እዚ ኣብ ኢትዮጵያ በቲ ቫይረስ ዝተተሓዙ ሰባት ቁፅሮም 31336 ከም ዝበፅሐ ሚኒስትር ጥዕና ዶክተር ሊያ ታደሰ ገሊፀን ኣለዋ ትማሊ 105 ሰባት ካብቲ ቫይረስ ዝሓሸም እንትኾኑ ስጋብ ትማሊ ብድምር 12524 ሰባት ከም ዝሓሸም ድማ ተገሊጹ ኣብ ዝሓለፉ 24 ሰዓታት 16 ሰባት ብሰንኪ እቲ ቫይረስ ህይወቶም ዝሰኣኑ ክኾኑ ከለዉ ብሓፈሻ በቲ ቫይረስ ህይወቶም ዝሰኣኑ ሰባት ቁፅሪ 544 በፂሑ ኣሎ ፕሬዚደንት ማሊ ኢብራሂም ባቦከር ኬይታን ቀዳማይ ሚኒስትር ሃገር ባውባው ሲሰን በአድማ ዝገብሩ ዝነበሩ ወታደራት መንግስቲ ኣብ ቀይዲ ኣትዮም ከም ዘለዉ ተፈሊጡ እዚ ፈተነ ዕልዋ መንግስቲ ትማሊ ንግሆ ኣብ ጥቓ ርእሰ ከተማ ባማኮ ኣብ ዝርከብ ወታደራዊ ማዓስከር ከም ዝተጀመረ ተገሊጹ ኣብ ማእኸልታ ርእሰ ከተማ ገለ መናእሰያት ንሓደ ህንፃ ቤተ መንግስቲ ብሓዊ ቃፂሎምዎ እዮም እዚ ፍጻመ ተሓተወት መራሕቲ ሰራዊት ንሓለፍቶቶም ኣሲሮም ነቲ ካብ ባማኮ 15 ኪሎ ሜትር ርሕቐት ዝርከብ ወታደራዊ ማዓስከር ምስ ተቆጻጸሩ እዩ ኣጋጢሙ ኣብ ማሊ ካብ ወርሒ ሰነ ጀሚሩ ብሰንኪ ምሕደራን ቁጠባዊ ዝሕታለን ሰለስተ ዓበይቲ ሰልማዊ ሰልፍታት ተኻይዶም እዮም እቶም ተቃወምቲ ሰልፍታት ፕሬዚደንት ካብ ስልጣን ክወርድ ኣለዎ ብምባል ዓበይቲ ህዝባዊ ተቃውሞታት ክካየዱ ክጽውዑ ጸኒሖም እዮም ኣብ ቀረብ እዋን ግን ፕሬዚደንት እቲ ሃገር ካብ ስልጣን ክወርድ ዝጠለብዎ ዝነበሩ ሓሳብ ገዲፎም ፕሬዚደንት ኬታ ንተቃወምቲ ሰልፍታት ዝሓወሰ ልፍንታዊ መንግስቲ ክምስረት ሓሳብ ኣቕሪቦም ነይሮም እዮም ፕሬዚደንት ባቦከር ኬታ ኣብ 2018 ኣብ ዝተኻየደ ፕሬዚደንታዊ ምርጫ ን5 ዓመት ክመርሕ ስልጣን ከም ዝሓዘን እንተኾነ ግን ብሰንኪ መጥቃዕቲ ጂሃዳውያን ሓይልታት ቁጠባዊ ቅልውላው ብዙሕ ፀቕጢ ክግበረሉ ጸኒሑ እዩ ብዙሓት ደቂ ማሊ ድማ እዚ ሕጂ ተኸሲቱ ዘሎ ዕግርግር ንጂሃዳውያን ሓይልታት ዕድል ከይሂቦም ስጋኣቶም ይገልጹ ኣለዉ ናይ ምዕራብ ኣፍሪቃ ዞባዊ ውድብ ዝኾነ ኢኮዋስን ባዕዳዊ ገዛኢት ማሊ ዝነበረት ፈረንሳይን ነቲ ተግባር ኮኒኖሞ ኣለዉ ኣብቲ ሃገር ኣብ ወርሒ መጋቢት ኣብ ዝተኻየደ ባይታዊ ምርጫ ኣብ መንጎ ፕሬዚደንት ኣቦከር ኬታን ተቃወምቲ ሰልፍታትን ምስሓብ ተፈጢሩ ምንባሩ እውን ይዝከር እዩ ኣብ መሬት እቲ ዝለዓለ መጠን ዋዒ ክኸውን ከም ዝኽእል ተገልጸ መጠን ሙቐት ኣብ ዴዝ ቫሊ ካሊፎርኒያ ከም ዝተመዝገበ ተገሊጹ ኣብ መሬት እቲ ዝለዓለ መጠን ዋዒ ክኸውን ከም ዝኽእል ተገልጸ መጠን ሙቐት ኣብ ዴዝ ቫሊ ካሊፎርኒያ ኣሜሪካ ከም ዝተመዝገበን ኣስታት 130 ፍራንሃይት ወይ ድማ 54.4 ዲግሪ ሴንቲግሬድ ክበጽሕ ከም ዝኽእልን ተገሊጹ ግልጋሎት ኩነታት ኣየር ኣሜሪካ ነቲ ዝተመዝገበ መጠን ዋዒ ይረጋግጾ ዘሎ ኮይኑ በቲ ኣብ ምዕራባዊ ገማግም ኣሜሪካ ዝተኸስተ ማዕበል ሙቐት ተፈጥረ ኢልዎ ብምኽንያት እቲ ዋዒ ኣብ ካሊፎርኒያ ዝርከብ መመንጨዊ ሓይሊ ኤሌክትሪክ ስለ ዝተበላሸወ ኣብቲ ከባቢ ንኽልተ መዓልቲ ግልጋሎት ኤሌክትሪክ ተቋሪጹ እዩ ቅድሚቲ ብሰንበት ኣብ ካሊፎርኒያ ኣብ ፈርነስ ተመዝገበ ዋዒ ብትኽክል ተመዝጊቡ ዝርከብ ዝለዓለ መጠን ዋዒ ቅድሚ 7 ዓመት ኣብ 2013 ኣብቲ ናይ ሕጂ ቦታ ዝተመዝገበ 129.2 ፍራንሃይት 54 ዲግሪ ሴንቲግሬድ እዩ ኣብ ኣሜሪካ ማዕበል ሙቐት ካብ ካልኦት ሓደጋታት ኩነታት ኣየር ብማእኸላይ ዝበዝሕ ሰብ ከም ዝቐተለ ቤት ጽሕፈት ጥዕና ኣሜሪካ ገሊጹ مش مقاقة جوادا دركتن وقعن بمخنيات حيال وعي قلتفهم زرعي سعبينات معبل وعن تخونو عريون توسخ دما كم تساقم مستنفاس حمامات لبن كلاليتن كقادد كم زغل ودبت عنا علم مقاليت الله
መንግስት ትግራይ ንተናሓናሓቲ ፖለቲካዊ ውድባት ትግራይ 15 ሚልዮን ብር ሰሊዑ ኣብ ሻድሻይ ክልላዊ መረፃ ትግራይ ንዝናሓንሑ 5 ፖለቲካዊ ውድባት 4 ረቑሒታት መሰረት ብምግባር መንግስት ትግራይ 15 ሚልዮን ብር ብምስላዕ ናብ ቁፅሪ ሒሳብ ባንኪ ኣታዊ ከም ዝገበረ ኮሚሽን መረፃ ትግራይ ኣፍሊጡ ኮሚሽን መረፃ ትግራይ ኣብ ድሕረ ገጹ ከም ዝሓበሮ መንግስት ትግራይ ነቶም ኣብ ሻድሻይ መረፃ ትግራይ ዝናሓንሑ 5 ፖለቲካዊ ውድባት 4 ረቑሒታት ማለት እውን ፍትሓውነትን ፍሉይ ኩነታትን 20 ሚእታዊ በዝሒ ድሕድ ፖለቲካዊ ውድብ ንመረፃ ዘቕርቦም ሕፁያት 3 ሚእታዊ ደቂ ኣንስትዮን ጉድኣት ኣካልና ብሕፁይነት ዘቕርበሉ ኩነታት 15 ሚእታዊ ኣብ ዝሓለፈ ኣብ ቤት ምክሪ ሒዝዎ ፀንሐ ወንበርን 5 ሚእታዊ መሰረት ብምግባር ዝመደቦ 15 ሚልዮን ብር ናብ ቁፅሪ ሒሳብ ባንኪ ኣታዊ ኮይኑሎ እቲ ካብ መንግስቲ ዝተሰልዐ ባጀት ንውድባት ፖለቲካ ትግራይ ንምጉልባት ዲሞክራሲያዊ ስርዓትን ንመጠናኸሪ ውድባት ፖለቲካን ኣብ እዋን መረፃ ንጎስጓስ ምረፅና መደገፍ ተባሂሉ ዝወሃብ ደገፍን ከም ዝኾነ እቲ ኮሚሽን ሓቢሩ መንግስቲ ንውድባት ፖለቲካ ስልዖ ባጀት እቲ ንመካየዲ ስራሕ ኢሉ ዝሃቦ ዝርዝር ፀብፃብ ኣጠቓቕማ ቀርበሉ ከም ዝፅበ ዝገለፀት ኮሚሽን ብዛዕባ ኣጠቓቕምኡ ከምቲ ዝቐረበ ዝርዝር ምዃኑን ዘይምዃኑን ኣብ ግቡእ ምውዓሉን ዘይምውዓሉን ንምርግጋፅ መንግስቲ ኣብ ዳሕረዋይ እዋን ኦዲት ከም ዝገብር ኣረዲኡ ኣብ መወዳእታ መንግስቲ ዓቕሙ ብዝፈቐዶ መሰረት እቲ ንጎስጓስ ምረፁ ንሰልዖ ባጀት እንትረአ ንኹሎም ተናሓናሓቲ ፖለቲካዊ ውድባት ትግራይ ተቀራረበ ኮይኑ ከም ዝተመቐለ ኮሚሽን መረፃ ክልል ትግራይ ኣገንዚቡ ኣብ ትግራይ ኣብ ቀረባ እዋን ህይወቶም ዝሰኣኑ ሰብ ሞያ ጥዕና ስነ ስርዓት ዝኽሪ ተሳሊጡ ኣብ ምምሕያሽ ስርዓት ጥዕና ትግራይ ልዑል ተሳትፎ ዝነበሮም ኣብ ቀረባ እዋን ብመስዋዕት ንዝተፈለዩ ሰብ ሞያ ጥዕና ዶክተር ፒተር ባያንስ ዶክተር ፍሳይ ኣለምሰገድን ዶክተር በለጠ ኣሰፋን ዝምልከት ስነ ስርዓት ዝኽሪ ተሳሊጡ ኣብቲ ስነ ስርዓት ዝኽሪ ላዕለዎት ሓለፍቲ ቢሮ ጥዕና ትግራይን ዩኒቨርሲቲ መቐለን መሳርሕትን መሓዙትን ካልኦት ዝምልከቶም ኣካላትን ዝረኸቡ እንትኾኑ ናይ ሞወቲ ዝምልከት ሓፂር ህይወት ታሪኽን መደረን ድሕሪ ምቕራብ ስነ ስርዓት ምውላዕ ሽምዓን ጠዋፍን ከም ዝተኻየደ እውን ተገሊጹሎ ኣብቲ ስነ ስርዓት ዝኽሪ ተረኺቦም መደረ ዘስምዑ ሓላፊ ቢሮ ጥዕና ክልል ትግራይ ዶክተር ሓጎስ ገደፋይ ዶክተር ፒተር ባያንስ ዶክተር ፍሳይ ኣለምሰገድን ዶክተር በለጠ ኣሰፋን ኣብ ምጥንኻር ስርዓት ጥዕና ትግራይ ልዑል ኣበርክቶ ምግባሮም ሓቢሮም ኣሰሮም ተኸቲልና ትግራይ ናብ ዝሓሸ ብርኪ ንምብፃሕ ተዋዲድና ክንሰርሑን ይግባእ ኢሎም ዶክተር ሓጎስ ገደፋይ ፕሬዚደንት ዩኒቨርሲቲ መቐለ ፕሮፌሰር ክንደያ ገብረ ህይወት ብወገኖም እቶም ብመስዋዕት ዝተፈለዩ ወገናት ትማሊ ብሞያኦም ብቕንዕና ህዝቦም ንምግልጋል ዝገበርዎ ልዑል ኣበርክቶ ክብሪ ንምሃብ ዝተዳለወ ስነ ስርዓት ዝኽሪ ምዃኑ እውን ገሊፆም ንሳቶም ዝጀመርዎ ስራሕቲ ዝያዳ ኣጠናኺርና ክንቅፅል ይግባኦን ኢሎም ፕሬዚደንት ዩኒቨርሲቲ መቐለ ፕሮፌሰር ክንደያ ገብረ ህይወት ብዘይ ሕጋዊ መንገዲ ካብ ሃገር ንምውፃእ ዝተፈተነ ልዕሊ 449,000 ዶላር ተታሒዙ ብመስመር ሑመራ ኣቢሉ ብዘይ ሕጋዊ መንገዲ ካብ ሃገር ንምውፃእ ዝተፈተነ ልዕሊ 449,000 ዶላር ኣሜሪካ ከም ዝተታሓዘ ሚኒስትሪ እቶት ኣፍሊጡ እቲ 17.8 ሚልዮን ብር ዝግመት ገንዘብ ዜግነት ኢትዮጵያ ብዘለዎም 3 ውልቀ ሰባት ንምውፃእ ከም ዝተፈተነን ነቶም ውልቀ ሰባት ኣብ ቁፅፅር ከም ዝውዓሉን ድማ ተገሊጹሎ ተጠርጠርቲ ንመቆፃፀሪ ጣብያ ልጉዲ ጉምሩክ ሑመራ ንጎድኒ ብምግዳፍ በበረኻ ኣቢሎም ነቲ ዝተገለጸ መጠን ገንዘብ ካብ ሃገር ንምውፃእ ዝፈተኑ ከም ዝኾነ እውን ተሓቢሩ እቲ ዝተታሓዘ ገንዘብ ናብ ባንኪ ኢትዮጵያ ኣታዊ ከም ዝተገበረ ካብ ሚኒስትር እቶት ዝረኸብናዮ ሓበሬታ ይርድእ ዓቃቢ ሕጊ ፌደራል ኬንያዊ ጋዜጠኛ ያሲን ጁማ ብህፁፅ ካብ ቤት ማእሰርቲ ክወፅእ ኣዚዙ ጋዜጠኛ ያሲን ጁማ ምስ ቅትለት ስነ ጥበባዊ ሃጫሉ ሁንዴሳ ብዝተተሓሓዘ ኣብ መንበሪ ገዛ ጃዋር መሓመድ ኣብ ቀይዲ ካብ መንጎ ዝኣተው ሓደ እዩ ቀደም ኢሎ ቤት ፍርዲ ፌደራል ልደታ ያሲን ጁማ ሓዊሱ 11 ሰባት ናይ ዋሕስ መሰሎም ተኸቢሩሎም ብዋሕስ ክወፁ ወሲኑ ምንባሩ ይዝከር እንተኾነ ግና ፖሊስ ያሲን ጁማ ብኻልእ ገበን ጠርጢሩ እየ ስለ ዝበለ ኣብ ቤት ማእሰርቲ ከጽንሖ ተገዲዱ እዩ ኣብ ዝሓለፈ ሰሙን ድማ ያሲን ጁማ ብኮቪድ-19 ከም ዝተለኽፈ ተገሊጹ ነይሩ ጠበቓ ያሲን ኣቶ ከድር ብሎ ከም ዝበሎ ያሲን ጁማ ብኮቪድ-19 ስለ ዝተለኸፈ ኣብ ኢትዮጵያ ኣብ ዝርከብ ኤምባሲ ኬንያ ኣብ ዝተዳለወሉ ቦታ ንኽጸንሕ ካብ ቤት ማእሰርቲ ከም ዝወፅእ እውን ተዛሪቦም እቲ ጋዜጠኛ ካብ ቤት ማእሰርቲ ንኽወፅእ ተሓለቕቲ ትካላት ጋዜጠኛታት ጻውዒት ክገብሩ ጸኒሖም እዮም ድሕሪ ቅትለት ኣርቲስት ሃጫሉ ሁንዴሳ ንያሲን ጁማ ሓዊሱ ጋዜጠኛታት ኦኤምኤን ኣባላት ተቃውምቲ ውድባትን ኣብ ትሕቲ ቁፅፅር ከም ዝኣተው ይፍለጥ ጆ ባይደን ሕፁይ ተወዳዳሪ ፕሬዚደንት ዲሞክራት ፓርቲ ኮይኑ ተሾይሙ ጆ ባይደን ሕፁይ ተወዳዳሪ ፕሬዚደንት ዲሞክራት ፓርቲ ኮይኑ ክሽዮም ከሎ ዓበይቲ ቀዳሞት መራሕቲ ኣሜሪካ ኣብቲ ጽምብል ተረኺቦም እዮም ካብ ዲሞክራት ፓርቲ ቀዳሞት ፕሬዚደንት ኣሜሪካ ቢል ክሊንተንን ጂሚ ካርተርን ከምኡ ድማ ሚኒስትር ጉዳያት ወፃኢ ኣሜሪካ ነበር ኮሊን ፓወልን ኣብቲ ጽምብል ተረኺቦም ነቲ ሽሞት መሪቖም ኣጽዲቖም እዮም ፕሬዚደንት ትራምፕ ነቲ ብኦቫል ኦፊስ ዝፍለጥ ቤት ጽሕፈት ፕሬዚደንት ኣሜሪካ ቅልውላዋ ኣቲሉ ክብል ፕሬዚደንት ነበር ቢል ክሊንተን ኣቆናጺዎ እዩ
ሚኒስትር ባይደን ኣብ እዋን ባራክ ኦባማ ምክትል ፕሬዝደንት ኮይኑ ኣገልጊሉ ሕጂ ድማ ካብ 50 ግዛኣታት ኣሜሪካ ብዝተኣከበ ድምፂ ሕፁ ፕሬዝደንት ዲሞክራት ፓርቲ ኮይኑ ተሾይሙ ባይደን ንፕሬዝደንትነት ሕፁ ኮይኑ እንትቐርብ ንሳልሳይ ግዜኡ ከም ዝኾነ እውን ተገሊጹሎ ኣብ 1998 ከምኡ እውን ኣብ 2008 ጎስጊሱ ተወዳዲሩ ዲሞክራት ክስዕር ገይሩ እዩ ሚኒስትር ክሊንተን ኣሜሪካ ምዕብልቲ ኢንዳስትሪያላዊት ሃገር እንትኾነት እኳ ኣብ እዋን ፕሬዝደንት ትራምፕ ግን በዝሒ ስራሕ ዝሰኣኑ 3 ዕፅፊ ዝኾነሉ ኣጋጣሚ ተፈጢሩሎ ኣብ ከምዚ ዓይነት ኣጋጣሚ ቤት ጽሕፈት እቲ ፕሬዝደንት ፍታሕ ኣብ ምምጻእ ዓብዪ እጃም ክጻወት ተጽቢት ዝግበረሉ እኳ እንተኾነ ንባዕሉ ኣብ ቅልውላው ኣትዩ ዘሎ ኢልዎ ነቶም ኣብ ኣሜሪካ ዝረኣዩ ዘለዉ ጸገማት ክፈትሕ ዝኽእል ፓርቲ ዲሞክራት ከም ዝኾነ እቶም ቀዳሞት ፕሬዝደንት ኣሜሪካ ተዛሪቦም ኮሊን ፓወል ብወገኑ ኣሜሪካ ኣብ እዋን ትራምፕ ሰኣነቶም ጸጋታት መሊሳ ክትረክብ እትኽእል ጆ ባይደን እንተስዒሩ ጥራሕ እዩ ብምባል ድጋፉ ኣንቢሩሉሎ ሚስተር ፓወል ኣብዚ ሓግዜ ድጋፉ ንሪፐብሊካን ፓርቲ ዝህብ ዝነበረ እንትኾነ እኳ ኣብ ዝሓለፈ ወርሒ ሰነ ምስ ትራምፕ ተጋጭኡ ነቲ ፕሬዝደንት ሓሳዊ ከም ዝበሎ ዝዝከር እዩ ክቡራትን ክቡራንን ተኸታተልትና ናይዚ ሰሙን እዚ ዓበይቲ ፍጻመታት እዚኦም ይመስሉ ነይሮም መዝተረፉ መደባት ሓርነት ቲቪ ሰናይ ጻንሒት